نعناي عدلي عدينا نبولتي نعني ملايس رنخت حدا نعناي منسي كتب لسي نعناي قلعو بلسن عكاتن كتبرو نعناي عدي عدينا نبولتي نعني ملايس رنخت حدا نعناي منسي كتب لسي نعناي قلعو بلسن عكاتن كتبرو قبو أخران زي سفركا أبوتا إنوي حزخرتك فحجن رحيلنا ويل حوكا نمان مستعمو كتعمكا يا عني بل كاب كسلا كرتون بورتو السودان كاب سعود الرياض بعال جدان أبو زاب كويت كاب ليبانوس كاب مصر ليبيا صومال كنم الليل يا عني بل نعناي عدينا نبولتي نعني مليس ترى نخت حدا نعناي منسي لسي نعناي قلعو بلسن عكاتن كتبرو نعناي عدينا نبولتي نعني مليس ترى نخت حدا نعناي منسي كتب لسي نعناي قلعو بلسن عكاتن كتبرو نعناي عدينا نبولتي نعني مليس ترى نخت حدا نعناي منسي كتب لسي نعناي قلعو بلسن سلام تخطاتلت نايز channel كما تكونوا صبوك تكونوا ناي وترو تمنيتنا يو لومون كم وترو نخلو زيناتاتنا عالم فتشنا مرميرنا نخلنا كم هر خيليو كنقع خيليو كم فلطو زلنا كنستعملوا زلنا زبلنا يم زيناتات كم كل كرنا عالم اكيبنا حزنا لكم متينا لنا هلوم زينا استفل عليه حبريتا زلو ويكون بريزيدنت هاجر ايرترا دي هايلايت نايلومي تقندا قد صار استنادنا بريزيدنت هاجر ايرترا مس بريزيدنت ناي تشاينا كم استراهبون ابا قدستي زعباتات كم تزراربون حبريتا وتشيلو نعو شير كنقبر كنفتنينا بمقتصال ازي افريكا ويون افريكا مس تشاينا تقبر زلا ركب ابتي وعلات زي ساتفو زلو دارغا ابتي زوبانا بمولهم تمرحت كخديهم ابتي زوبانا زلو هلخ دما انتاي يفطر هون تشاينا ابزوان ازي نتوب ناي زبنات صلن زنبرون سلام تفطر زلا هاجريا كما ابنت زتقاس ابزوان ازي امونغو ايران سعوديان زنبرنا عمتات زقصله شجر زفتحت هاجر ترايد يكونت اب فلسطين زلو فلليات ناي بوليتيكاون اب حدا طاولا قفا بلا تسمع زلا هاجريا سلازي نز غداي زخ بخمي تريو تخون مغنياتو تشاينا ربحانات اب سلاميو ግብጽ ናውት ከዲያ ኬንያ ናውት ከዲያ ኢትዮጵያ ናውት ከዲያ ሶማሊያ ወኸይዲዩ ኤርትራ ወኸይድሎ ሳውት ሱዳን ወኸይድሎ ስለዚህ ኤቭሪባዲ ኢዝ ዴር እንታይ ክዝረራቢ ወይውን ብዘይ ቻይናውን ባይላተራል ሪሌሽንስ ናቶም ከመይ ክኸውን ይኽእል መጀመሪያ ቻይና ኣብዚ ቦታ እዚ ሰላም ትደልያ ሰላም ድማልዕል ልዕሉ ኩሉ ይዘገድሳ ክንብል ከለና በዚያ ንጀምር As the world worries about the ways in which the Gaza crisis could spread across the region, something quite important is happening in the Red Sea. On the 21st of August, the tanker, the Sunnian, was attacked by Houthi rebels coming out of Hodeida. And that tanker was attacked with, first of all, machine guns and then missiles. The crew was rescued by a French warship and taken to safety. And then the tanker was drifting, and on the 23rd of August, Houthis went on board the tanker. So, መጀመሪያ ክንፈልጦ ዘለና ገዳ ሳርሳትና ንርኢ ዘለና ኣብዚ እንታይና ንርኢ ዘለና ሑቲ ነቲ ቀይ ባሕሪ ዳርጋ ሙሉ በሙሉ ሽግር እዮም ኮይኖም ዘለው ኣብዚ እዋን እዚ ሸለሊልካ ክኽየድ ዝኽእል ነገር ከምዘየለ ኣብዚ ሓለፈ እዋን ሓንቲ መርከብ ኣብ ገማግም ባሕርና ትቃፀል ከም ዘላ ነዳዲ ከባቢ 1 ሚልዮን ዝኾን በርሚል ሒዛ ከም ዘላ ንዛረብ ነርና ናታ ከይኣኸለ ድማ ኣይሶመናይ ሳልስቲ ድማ ሕጂ ሓዳሽ መርከብ ድማ ሃሪሞም ኣለው ይበሃል ኣሎ ስለዚ እቲ ኢንሲደንት ናቶም ካብ መዓልትና መዓልቲ ይውስኽ ኣሎ The Iran-backed Houthis have intensified their attacks on maritime vessels, posing a serious threat to global trade and the environment. The Red Sea, a vital trade route connecting Europe, Asia and Africa, is facing an escalating crisis. Take a look at our next report. So, እንታይና ንርኢ ዘለና Sparing Israeli-linked ships. They attacked an Israeli-linked vessel for the second time in the Gulf of Eden. ኣብዚ ሓለፈ ኣብ ቀይ ባሕሪ ኣጋጢሙ ክንብል ፀኒዕና ሕጂ ድማ ብገልፍ ኦፍ ኤደን በቲ ብህንዳዊ ውቅያኖስ ናብቲ ቀይ ባሕሪ ኣብ ዝኣትወሉ መስመር ድማ ሓንቲ መርከብ ናብ እስራኤል ትኸይድ ዝነበረ ድማ ተሃሪማላ እቲ ኩነታት ኩሉ ከርእየኩም ምኻልኩ ነይረ ግን ኣብዚ ዩቱብ ቻነለይ ስለዘየፍቅዱለይ ባይ ዘ ወይ ብዙሕ ቪድዮታት ናባኹም ክሓልፍ ከም ዘይክእል ክትፈልጡ በዚ ኣጋጣሚ ክነግረኩም ይደሊ ኣብ መንጎ እስራኤልን ኣብ መንጎ ሕዝብላን ዝግበር ዝነበረ ናይ ኩናት ልውውጥ ክንደ ቪድዮታት ሰሪሐ ክሕልፍዎ ስለዘይከኣሉ ናባኹም ክበፅሕ ኣይከኣልን ስለዚ መዓት ብድሆታት እዩ ዘሎ ኣብቲ ቻነል ነቲ ሓበሬታ ብፍላይ ነቲ ዘሎ ኩነታት ኣንጻር ኣሜሪካ ብፍላይ ንእስራኤል ዝትንክፍ በኣሉታ ዝጠቅስ ዜና እንድሕር ኮይኑ
ኣይሕልፍዎን እዮም ዩቱብ ብምሉእ ምስኦም ይሰርሕ ከም ዘሎ በዚ ክንፈልጥ ንኽእል ማለት እዩ ኦልሬዲ ሓቢሮም እንዲኦም ብዙሕ ገንዘብ ኢንቨስት ገይሮም ከም ዘለዎ ኣብ ዩቱብ ባዕሉ ናይ እስራኤላውያን ካምፓኒ እቶም ላሪ ፔጅ ይኹን ኣይሁዳውያን እዮም እቶም መስረቱናቱ ስለዚ ፅልዋናቱ ዓብ ስለ ዝኾነ ኣብዚ እዋን እዚ ንሶም ዘይደልይዎ ክትገብር ኣይትኽእልን ኢኻ እሱኑ ንግደፎ ሕጂ እዚ ሕቱ ዝገብርዎ ዘለዉ ናብቲ ክሪኦ ደልዮ ዘለኹ ኣርስቲ ክመልሰኩም እዩ Less than a month. The rebel group is suspected to have targeted the Groton merchant vessel with 2 ballistic missiles. Gulf of Aden due to the violation by its owning company of the ban on entry. መግለፂ ናቶም እዩ ዝወሃብ ዘሎ ኣብ መንጎ እውን እቲ ነቲ ኩነታት ዘርኢ ኩነታት ተመራኸብ ክረማ ከለዋ ዘርኢ ሓበሬታ ኣሎ እዩ መሊስና ኣብዚ ክንሪኦ ንኽእል ኢና And we've seen those pictures before, but they've issued now a new video, very slickly produced video of the whole process of getting onto the tanker and setting fires to the hatch pretty dramatically. About 1 million barrels of oil equivalent. The last time there was ሕጂ እንታይ ኢና ንርኢ ዘለና ኣብዚ እቲ ዝግበር ዘሎ ኩነታት ወላ እኳ ነቲ ኣብ ቃዛ ዘሎ ኩነታት ንምድጋፍ እሞ ከዓ እቶም ኣብ ቃዛ ንልዕሊ ፈለስጢማውያን ዝግበር ዘሎ ቃንዛ ዝፈጥሩ ዘሎ ቃንዛ እስራኤልን ንመሻርክታን ታርጌት ጌራ ትሓርም ተላ እዚ ርጉፅ እዩ ምዕራባዊ ሚድያ እንታይ ክገብር እዩ ዝፍትን ንኩሉ እቲ በቲ ዞባቲ ረቢሾሞ ከም ዘለዉ ኖ ታርጌት ገይሮም እዮም ዝሃርሙ ዘለዉ ነቶም ዕላማታት ምስ እስራኤል ርክብ ዘለዎ ምስ ኤሮጳ ርክብ ዘሎ ምስ ኣሜሪካ ርክብ ዘሎ መራኸቢ እዮም ዝሃርሙ ዘለዉ ሳቶም ክኸስሩ ኣለዎም ገንዘቦም ርሑቕ ገይሮም ክኸዱ ኣለዎም ወረግ ኣብቲ ህንዳዊ ውቅያኖስ እውን እናርከቡ ይሃርምዎም ከም ዘለዉ እዩ ዝንገር ሰብ እዚኣ መርከብ ከም ትሪእዋ ዘለኹም ብዙሕ ነዳዲ ዝተሰከመት እያ ኣብቲ ቦታቲ ድማ ድሮ ተደጋጋሚ ሓበሬታ ከም ዝወፅእ ዘሎ እቲ ነዳዲ ይፈስስ ከም ዘየሎ ንዑ ድማ ሰይፍቲ ናቱ ይግበር ከም ዘሎ እዩ ዝንገር ዘሎ ብሓፈሻ እዚ መራሕቲ ኣፍሪቃ ናብ ቻይና ኪዶሞ ዘለዉ ማዕረቲ ናይ ንግዲ ሽርክነት ንሪኦ ዘለና ናይ ቁጠባ ሽርክነት ልዕሊ ኩሉ ድማ ናይ ፀጥታን ናይ ንግዲ ድማ ዓብይ ኣገዳስነት ክህልዎ እዩ ስለዚ ቀርኒ ኣፍሪቃ የመን ዝያዳ ደገፍናቶም ካብ ኢራን እዩ ኢራን ድማ ምስ እስራኤልን ምስ ራሽያን ጥቡቕ ዝምድና ኣሎ ምስ ቻይናን ምስ ራሽያን ጥቡቕ ዝምድና ኣሎ ወይና ንብል ዘለና በዚ መንፅር መራኸብ ናይ ራሽያ ቀፃሊ ሓልፋ ከም ዘሎ ኣብቲ ቦታት እዩ ዝንገር ዘሎ እዚ ኣብ ቻይና ዝግበር ዘሎ ነቲ ዞባቲ ቻይና ሰላምን ርግኣትን ንክህልዎ ዓብይ ኣገዳስነት እዩ ዘለዋ መስመር ናይ ንግድናታ ኣብ ንግዲ ዝተመርኮሰ ቁጠባ ስለ ዘለዎም እዚ ቦታ እዚ ልዑል ኣገዳስነት ክህልዎ እዩ ኣሜሪካ ድማ ነቲ ቻይና ትኸዶ ዘላ ቁጠባዊ ምዕባልን ሽርክነትን ረብሓን ክትሓፅሮ ስለትፍትን ዘላ ኣሜሪካ ትኽተሎ ዘላ ፖሊሲ ኣብዚ ሓድሽ መፅናዕታዊ ሓበሬታ ወፂኡ ነይሩ እስከ ንስማዕዮ The United States is waging economic war all around the world. And according to a new report, the US government has imposed sanctions on 1/3 of all of the countries on earth. And over 60% of poor countries have been sanctioned by the United States. Over 60%. What this shows is that Uncle Sam not only sees himself as the so-called policeman of the world, but really the banker of the world, or the emperor of the world. The US government constantly violates international law because these unilateral sanctions are against international law, and yet the US feels it. እገዳ ብዛዕባ እገዳ ኣሜሪካ ክሳዕ ክንደይ ሃገራት ከም ትሃስስ ዘላ ጥራይ ዘይኮነ ሓድሽ መፅናዕቲ እንታይ ረኺቡ ኣሎ ናይ ኣሜሪካ መፅናዕቲ እዩ ኣይ ቲንክ ዋሽንግተን ፖስት ድዩ ዋላ ዎል ስትሪት ጆርናል ሕጂ ክንሪኦ ኢና እገዳ ዝበሃል እዚ ከዓ ንዓመታት ተዘርበሉ ኣርእስቲ እዩ እገዳ ንመንግስቲ ዘይኮነ ንህዝቢ ከም ዝሃሲ ፕሩፍ ገይሮሞ እገዳ ኣሜሪካ ትገብሮ እዚ ዩኒላተራል ወይ ከዓ ቦለንታ ትገብሮ ብናታ ስልጣን ትገብሮ መጀመርያ ኢሊጋል እዩ ዘይሕጋዊ እዩ ካልኣይ ድማ ንመንግስቲ ዘይኮነ ቀንዲ ንህዝቢ ከም ዝሃርም እዚ ከዓ ኣሜሪካ ፅቡቅ ጌራ ከም ትፈልጥን ውራይ ኢላ ከም ትገብሮን እዩ ዝገልፅ እቲ ሓበሬታ ፅኒኢልና ንሪኦ ኢና ኣብዚ ንኺድሓን እቲ ናቱ ሱሳሚታዊት ሃገራት ድኻታት ሃገራት በዚ እገዳ ከም ዝህረማ ዘለዋ እዩ ዝነግር ስለዚ ኣብዚ ንኤርትራ ይጠቕሳኒ ዘሎ ብሓፈሻ ግን Now in Washington, politicians from both the Republican and Democratic parties claim that their sanctions are targeted against specific institutions, companies, and individuals. But that's actually not what actually happens. In reality, when a country faces sanctions, even if those sanctions are targeted, what happens is that foreign companies and foreign financial institutions don't want anything to do with that country. It doesn't matter if the US government claims there are supposed humanitarian exceptions for food and medicine. That's not the effect. In reality, foreign companies do not want to sell food and do not want to sell medicine to countries that are facing sanctions. This is a very, very powerful ሓበሬታ ካብ ናይ ኣሜሪካ ሓበሬታ ወይ ከዓ መፅሄታት ወይ ግን ማዕከናት ናይ ዜና ክወፅእ ዝጀመረ ኣይፈልጥዎ ነይሮም ኣይኮኑን ሕጂ ግን ግዜኡ ስለ ዝሓለፈ ብዙሕ ሓበሬታ ይወፅእ ኣሎ እንታይ እዩ ዝብሉ ዘለዉ እቲ እገዳ ዝገብርዎ
ኣብ ልዕሊ ሲቪላውያን ህዝቢ ዓብ ስምብራትን ዓብ ቃንዛን ከም ዝፈጥር ንኣብነት እተን ዝተኣገዳ ሃገራት መድሃኒት ንክገዝኣ ከም ዝሽገራ ንሲቪላዊ መዓላ ዝውዕል ቴክኖሎጂ ክገዝኣ ከም ዝሽገራ ብኡ መንፅር ድማ ህፃናት ንክሞቱ ህዝቢ ንክሳቀ ግዳይ ንክገብር ከም መሳርሒ ከም ዝጥቀምሉ ኣሜሪካ እዚ ድማ ኣብ ኤርትራ ይኮነን መፅናዕቲ ተኻይዱ ኣብ ቬኔዙዌላ ገይሮሞ ኣብ ኢራቅ ተገይሩ ኣብ ኢራን ተገይሩ ኣብ ዝተፈላለዩ ሃገራት ሪኦሞ እቲ ገና ኣሜሪካ ትገብሮ ኣብ ልዕሊ ህዝቢ ቀዳማይን ሓደገኛ ስምብራት ከም ዝገድፍ ዝገልፅ ሓበሬታ ብምውፁ ድሮ ሜይንስትሪም ሓበሬታ ክኸውን ጀሚሩ ኣሎ ኣብ ኤርትራ እገዳ ተገይሩ እንዲ እቲ ገዳ እኮ ነቲ ሰራዊት ነቲ መንግስቲ ነቲ ህግደፍ እኳ እዩ ከምኡ እዩ ዝብል ሰብ ብፍላይ ነቲ ስርዓት ክግምጠል ዘልዮ ከምኡ እዩ ዝብል እቲ ሓቂ ግን መፅናዕቲ ናይ ኣሜሪካ ከም ዘረጋገፆ ኣብ ልዕሊ ሲቪል ከም ዝወርድ ምክንያቱ ኤርትራ መድሃኒት ንክትገዝእ ከም ትሽገር መሳርሒ ናይ ቦምባታት ክትገዝእ ከም ትሽገር ዝነበረት ክሳብ ሕጂ እውን ከምኡ እዩ ዋላ እውን ክትገዝእ እንትኾንካ እቶም ዝሸጡልካ ኣካላት ቀልጢፎም ህርጉ ኢሎም ምሳኻ ክሰርሑ ይደልዩን እዮም ስለምንታይ ሰከንዳሪ ሌቨል ሳንክሽን ስለ ዘረኻኽበሎም ንምንታይ ንኤርትራ ሸጥኩምላ ተባሂሎም ድሕሪ ግዜ ምስ ተረጋገፀ ዓብ እገዳ ክወርዶም ስለ ዝኽእል ሪስክ ክወስድ ዝደሊ ጥዑይ ካምፓኒ የለን ዳትስ ዋይ እተን እገዳ ዘለወን ሃገራት ኣብ ስቃይ ንኽነብራ ህዝበን ንኽሳቀ ከም ዝገብርዎ which means that average people suffer in these countries. They suffer from economic problems and high rates of inflation. They suffer from a shortage of important imports, especially medicines, medical. Now, these are facts that independent journalists like me and my colleagues have been talking about for many years. But finally, the Washington Post published a report in July titled How 4 US Presidents Unleashed Economic Warfare Across the Globe. And this article reinforces many of the things that I've been talking about constantly here at Geopolitical Economy Report. According to the Washington Post, I'm reading, quote, the United States imposes 3 times... ኣብዚ ንሪኦ ዘለና እዚ ሓበሬታ እዚ ናብቲ ሜይንስትሪም ክበፅሕ ምኻሉ ሓደ ዓብ ነገር እዩ ንባዕሉ ስለምንታይ እገዳ ብትክክል ዘይዝረበሉ ንኸይዝረብ ድማ ብዕላማ ዝዕበጥ እተን ዝተኣገዳ ሃገራት ንኣብነት ኣሜሪካውያንን ምዕራባውያንን ኤውሮጳውያንን ክዛረቡ ከለዉ ብዛዕባ ኤርትራ እንታይ እዮም ዝብሉ ኣነ ኩሉ ግዜ ብዛዕባ ኤርትራ ይዛረብ ካልእ ኩሉ ተወሳኺ እዩ ኤርትራ ተኣጊዳ ኣላ ኣብ ቁጠባ ዘይተንቀሳቀሰት ሃገር ዕድላ ዘይተፈጥረላ ሃገር ብላብላ ከምኡ ነቲ ዘረብኦም ተቐቢሉ ድማ ንዑ ሼር እናገበረ ኣብ ዘንቦ ተቃውሞ ዘሎ ኣንፃር ረብሓ ሃገርን ህዝብን ዝኸይድ እወ መንግስቲ ከምዚ ይገበረን መድሓኒት ኣይኣቱን እዩ ዘሎ ከተማታት ኣይተፀገነን ካበይ ምፅኡ ክሰርሖ ደሊኻዮ ወላ እውን ነቲ ዘለዎ ፀጋታት ንክጥቀም ብእገዳ ጌርካ ንኸይገዝእ ከልኪልካ እንተለኻ ዝኾነ ትካል ክሸጠልካ ተኮይኑ ብባንኪ ኢኻ ትኸፍሎ ገንዘብ ኣብ ቦርሳ ፅዒንካ ከይድካ ይኮንካ እንትቦ ብባንክ ክትከፍሎ ተኮይንካ ስዊፍት ተዘየለ ኣነ ብስዊፍት ክሰደልካ ይክልኒ እንተልካ እቲ ካምፓኒ እንታይ ዝብለካ ሶሪ ኣነ ክቕበላ ይክልኒ ምሳኻ ቢዝነስ ግብራ ይደልኒ እየ ዝብለካ ፀገም ከም ዘለካ ፈሊጡ ኣሎ እቲ ፀገም ናትካ ድማ ናብኡ ከይለግብ ፈሪ ካምፓኒ ፈርዲኻ ንለኻ ስለዚ እዚ ወዲ እዚ ነቲ ሃገር ኣብ ቀፃሊ ስቃይ ነቲ ሃገር ግን ኣይኮነት ቀንዲ ነቲ ህዝቢ ለው መንግስታት ብዝኾነ መንገዲ ክምክትዎ ክእሉ እዮም እቲ ህዝቢ ግን ግዳይ ናይ ቴክኖሎጂ ከም ዘይረክብ ልዕሊ ኩሉ ሕክምና ከም ዘይረክብ ጥዑይ መሳለጥያታት ንኸይረክብ እፅዋን ክባን ከም ዝገብረሉ እዮም ዝነግሩ ዘለዉ ስለዚ ካብ ካቲንግ ኤጅ ዝኾነ ቴክኖሎጂ ንድሕሪት ከም ዝሰርፍ ካብ ፋይናንሻል ሲስተም ስካት ብምግባር ነቲ ሃገር ቁጠባ ናቱ ናቱ ኢንዳስትሪ ናቱ ፋብሪካታት ናቱ ቁጠባ ናቱ ከም ዝለምስን ከም ዝርኽመሽን ትገብሮ ኢሬስ ፐርሰናል ፎርቹንስ ናይ ግለሰባት ሃብቲ ድማ ዚሮ ከም ዝኸውን ትገብር ስለዚ እዚ ባይ ዲዛይን ኣሜሪካ ትገብሮ ዝነበረት ከም ዝኾነት ፕሬዚደንት ኢሳያስ ነዚ ኣቐዲሙ ብተደጋጋሚ ተዛሪብሉ ብፍላይ ኣብ ቻይና ኣብ ከይድሉ ዝነበረ ቅድሚ ሕጂ ዝበሎ ስምዑ ክመለሰኩም እየ ነዚያ እናሰማዕና ዝፀሓመ ከም ፀያ እዚኣ times as many sanctions as any other country or international body, targeting a third of all nations, end quote. And this article notes that, quote, by cutting their targets off from the Western financial system, sanctions can crush national industries, end quote. This report includes a chart that... So, እንታይና ንርኢ ዘለና እገዳ ዝበሃል ክምለስ ኢና እዚያ ናብታ ናይ ፕሬዚደንት ኢሳያስ ኣብ መንጎ ቆሪፃት እንትለፀና let's go to here. The legality of powers kind of it's the sick mind of hegemonistic powers. It's sick because why impose sanctions? What is the legality of imposing any sanction? What is the morality of imposing any sanction on any nation? It's a big question mark. It's not only sanctioning Eritrea, but sanctioning all those who uphold their independence and sovereignty. If they don't like you, they will impose sanctions. እንታይ እዩ እቲ ሕጋውነት ንሓንቲ ሃገር እገዳ ከተውርድ ዘላ መን እዩ ዝለዓለ ስልጣን ሂብካ ንስኻ ነቲ ሃገር ንኽትእግዳ ሃገራት ኩላተን ልኡላውያን ክበሃላ ከለዋ ማዕረ እየን
by definition لولاو هاجر مالت international law دبهال كلن هاجرات معرة مخانن أبجمت يتيجي دسرح سلازي حنت هاجر نت حنت هاجر أو شتاو بوليتيكا زي جبرات ويزدي أو ديلا يلا خط جدا حقاوي كونن مهنياتو سلطان سلازي بالله بتوم كم زجبرو نعم روح مام زلون جبر كيش لزخون ترايم نابل زارب امبر زخون مورالاوي حلافنت ويون حقاوي حلافنت ذهبهم أكل كم زي اللي يزقل زلو من يمتم هاجرات كم زجبرو زلو انت هلا دما زجرميو اتقدامين لعلو كلن زخونه امريكا يزبحل هاجر ابزوانزي كبابي سوساميتاوي دخاتات هاجرات دبحلا وي ونزمع بلا زلاو هاجرات قالك فالنا يقدا كم زلوني زنقل سلازي امريكا ابز حلف اسرع عمد بقصالي تخدو زلا منقدي اقدا برس قدا حجي دما ابزن ناي بايدن ايرا ابز حلفا 3 عامتن فنفقن وي نابر 4 عامت قريبنا زلنا بزقلطف منقدي اقدا تقبر كم زلا ايرترا دما قالك كابت برتع قدا زلون هاجرات يا دحري امريكا من ينتهي لكم سويس تجرميو انا بسويس زغمت كندز قراب لكالو تجراز قبراي مثلا نيرو زغن ناي سويس غن تايو بزح غزي ناي ገንዘብ ዓለም ለኻው ባንክ ስለዘሎ ወይ ኣብ ባንክታት ሓያላ ዓበይቲ ስለዝኾኑ ብዙሕ ጻሕቲ ስለዝገጥሞም ገንዘብ ትሰርቁለኹም ካብ ካልቶም ጽኡለኹም ስለዝባሉ ንኣብነት ካብ ኣሜሪካ ወይ ካብ ስዊስ መጺኻ ኣካውንት ክትከፍት ኣይትኽእልን ኢኻ ሃብታም ኮን ምክንያቱ ምስ ኣሜሪካ ብዙሕ ሽግራት ስለዘሎም ናምድለስ ብዘይገድስ ግን ስዊስ ክንድዚ ገዳ ብምውራዱ يحزن بحق يحزنني من يحلفنتي بو كندز غدا نخور this is very very sick but it's okay هاجروميو ناتون بوليتيكا we cannot say much ኣብቲ ምርጫ ክመጽ ከሎ ከነድምጽ ንኽእልና but at the end of the day እቲ foreign policy ናቶም ብጣዕሚ ዝሕዝን እዩ ኤውሮፓ ሕብረት መበል ሳልሳይ ስለዚ ኣሜሪካ 3/4 ነቲ ካልኣይ ዘሎ 3 ዕጽፍናቱ እገዳ ከም ዘለዎ እዚ ከዓ ኤውሮፓ ሕብረት ድማ ካብተን ናብነት ናይ ኣሜሪካ ረይዎ ብዙሕ ኮይኑ ድሕሪኡ ሳልሳይ ናይ ኤውሮፓ ሕብረት ኣሎ እቲ ናይ ኤውሮፓ ሕብረት ካብዘን 4800 ናይ ኤርትራ ኣሎ ስዊስ እውን ኤርትራ ገዳው ይድላ ኣሎ ስለዚ ኩላቶም ከም ዘሎ በዚ ክትፈልጥ እዚ ድማ ዩቲ ዝሕዝን ክፋል ናይቲ ንሪኦ ዘለና ኩነታት ማለት እዩ እዚ ከዓ ስምብራት ኣብ ልዕሊ ህዝቢ ከም ዝገብር ኣብዚ ዳሕረዋይ ክፋል ናቱ ጽቡቕ ገይሩ ዝገልጾ ምናልባት ናራናዮ ከይድ ኣብዚ I think let's see እንታይ ዝገልጽ ኣብዚ እተን ዝበርትዐ እገዳ ወሪድዎን ዘሎ ዝብል ኣብዚ ናይ ኤርትራ ጸብጻብ ስለዘይብሎም ጥራይ እምበር ኤርትራ ስለዘየላ ኣይኮነትን ኣብዚ ግን ናይ ኤርትራ ሓበሬታ ስለዘይብሎም ናይ ኤርትራ መብዛሕቱ እቲ ሓበሬታን ዝኾነ ነገርን ከም ዝጽቀጥ ስለዝተገበረ This report also has a chart that shows how the number of sanctions imposed by the US has skyrocketed in the past 5 presidential administrations. ኣብዚ እንታይ ንርኢ ኣለና እቲ ገዳ ናይ ኣሜሪካ ከመይ ኢሉ ኣብ ሓፂር ግዜ ንላዕሊ ከም ዝደየበ እዚ ሕጂ ንኣብነት ገሊኹም እንታይ እሞ ገዳ ማለት እኮ ዝኾነ ሃገር ገብር እዩ ናይ CIA ሰራሕተኛ ዝነበረ ናይ ኣሜሪካ ዝበሎ ኣብዚ ለንቀነ ቫይራል ኮይኑ ዝነበረ ንስማ overthrow functioning ቆሪፃላ ሎሚ ሶፍትዌር somehow የሸግረን ኣሎ ግን it is what it is ከም ዘሎ ወይና ናመግ እናተታኾስና ኢና ንኸይድ ኩሉ ግዜ አንጻርና ከምዚ ነገራት ክመጽእ overthrow functioning constitutional democracies in over 20 countries. We manipulated elections in dozens of constitutional democracies in over 20 countries. So እንታይ ይብላ ኣሎ ስርዓት ክሳዕ ክንደይ ልዕሊ 20 ሃገራት ዝኾና ዲሞክራሲየን ዝበሃላ መንግስተን ከም ዝቐየሩን ነቲ መንግስቶም ብዕልዋ ከም ዝኣለይዎን ይዛረብ ዘሎ እዚ ኣብ ከባቢ 80ታት ዝነበረ ሓበሬታ ጥራይ እዩ ሕጂ ዘሎ ሓበሬታ ካሊእ እዩ ስለዚ እንታይ ዝብል ዘሎ overthrow a functioning democracy ኣገባብ ዝኽተል ሃገራት መንግስቶም ከም ዝቐየሩ functioning constitutional democracies in over 20 countries. We manipulated elections in dozens of countries. We created standing armies and directed them to fight. We went after to organize ethnic minorities to encourage them to revolt. The first thing we did in Nicaragua was to go to the Mosquito Indians, who had never gotten along with the other people in Nicaragua very well, and give them more money than they had seen in the entirety of history, and arms and training and rationales and sanctuaries in Honduras, and sent them into Nicaragua to attack, kill, fight, burn. ኩሉ እቲ ዘረባናቱ ናይ ብሓቂ ዘገርምን ዝሕዝንን እዩ እንታይ እናበለ ይዛረብ CIA ዝበሃል ከመይ ገይሩ ንሃገራት ዲሞክራሲ ይኹና ምርጫ ይግበራ ከመይ ገይሩ መንግስታት ከም ዝቕይርን ከመይ ገይሩ ምትእትታው ከም ዝገብርን ሓንቲ ካብተን ፍልይ ዝበለ ዝጥቀመላ ታክቲክ ግን ኣብዚ እንታይ ይብል ንማይኖሪቲ ንኣብነት ኣብ ሓደ ዓሌት ውሕዳት ህዝቢ ኣብ ኤርትራ ኣብነት ከም ኣብነት ናተይ ክወስድ ብሌን ኤርትራ 2% እዮም ድሕሪልና ማይኖሪቲ እዮም ነዞም ብሌን ወሲዱ ትጽቀጡ ኣለኹም እስኻትኩም ከም ዝትኾኑ ኣለኹም ኢሉ ነቶም ኢንፍሉዌንሰርስ ናቶም ድዮም ነቶም ኣካደሚሽያን ናቶም መዓት ገንዘብ የፍስስሎም እሞ ኣንጻር እቲ ህዝቢ ከም ዝለዓሉ ስለዚ በዚኦም ተጠቒሙ ቃልሲ ንክገብርሉ ዝኽእሉ ንኣብነት ኣብ ኤርትራ ሕጂ ዝፍተን ዘሎ ታክቲክ እንታይ ዓፋር
عفار تبلو بحرنا عندكم يكو نسخاتكم يوم زيادة نت بحري إثيوبيا مس أمريكا خوينا نتي حسب زبال نتي استراتيجية بوتا عفار يقوم زنا عندكم يو ناتنا يزقبا حلو بحاليفهم كارتاتات نعطوهم أقويمم أبزي إثيوبيان بيجز شيرز قبروز اللي يزب لكم زلوا ساكت تراسب قبروز اللي يكونن زي فيديو تاتزي قبل ما ናይ ዓፋር ተቃዋምቲዮም ተባሂሎም ኣትዮም ኣብዚ ጉዳይ እዚ ይሳተፉ ስለዚ እቲ ናይ ዓሰብ ክፋል እቲ ደቡባዊ ቀይሕ ባሕሪ ብምሉእ ናብ ኢትዮጵያ እትዮም ንምውሳድ ንዓፋር ሓልዮም ኣይኮኑን ሓልዮምሎም ኣይፈልጡን እዮም ዝሓልዩ ነይሮም እንተዝኾኑ ነቲ ዓፋር ዝበሃል ሕብረተሰብ ኣብ ኢትዮጵያ ዘሎ መሰላቱ መኽበሩሉ ነይሮም ትሕቲ ካልኦት ሰባት እዩ ዝነብር ንኣብነት ኣበይ ሪኢኻዮ እንታይ ፈሊጥካ ክትብሉ ትኽእሉ ኢኹም ካብ ኢትዮጵያ ንትግራይ ክትከይድ ከለካ ክልተ መንገዲ ኣሎ ሓደ ብክልል ኣምሓራ ጌርካ ሓደ ድማ ብዓፋር ዝበሃል ኣሎ بتا عفار كيت كلها you see nothing ولا حنتي ترنيخا تا مجمريا تريا دحرتك ابي اديس ابا مسوتا خازلو دحر 5 ساعات مسكتكا ابتي ناي تግራይ ክልል ክትኣትኸለካ ኢኻ ፅቡቅ ከተማታት ትረክብ سدي the whole place تنا عفار region forgotten ቦታ ምዃኑ ይረኣየካ ማለት እዩ እንታይ ኣብዚ ሰባይ ክመጡን ከይዱ ከተማ ፀንሓካ ገለ ግን ብጣዕሚ ትድሑ ደረጃ ድሕሪ ዘሎ ዓይነት ገጠር ዓይነት ንሽተይ ቁሸት ዓይነት ይፀንሓካ ስለዚ nothing and then ከተማታት ናይ ትግራይ መጀመርያ እቲ ምዕቡል ከተማታት ኣላማጣ ዝበሃል ዲ ኣላማጣ ገለገለ እዩ ዝኸይድ መንገዲ ሽዑትሪ እቲ ከተማታት ድሓን ዝኾነ ምዕባለት ኣብ ዘለዎ ትርኢ ማለት እዩ እንታይ ማለት እዩ ነቲ ክልል ዓፋር ነቲ ህዝቢ ዓፋር ዝሓሊሉ እንተዝኾኑ ነቲ ዓፋር ኣብ ውሽጦም ዘሎ ናብ ኢትዮጵያ ምሰርሑሉ ነይሮም but they don't care ፖለቲካዊ አጀንዳ ስለ ዝኾነ ነቲ ናይ ኤርትራ ዓፋር ኣላዓኢልካ ኣለው ፖለቲካዊ ምቅስቃሳት ዝበሃሉ ኣብ ኣዲስ ኣበባ ፍሉይ ኣኼባታት ይግበረሎም ከም ዘሎ ገለ እዮም ዝግለጹ ምስ ናይ ኣሜሪካውን ደገፍ ይግበረሎም ከም ዘሎ እዚ ኸ እንታይ እዩ ማይኖሪቲ ከምታ ናይ ሲአይኤ ዝብለና ፀንሐ ነቶም ማይኖሪቲ ተጠቂምካ ነቶም ውሕዳት መሰልኩም ተጋሂስኩም ኢኹም ገለ ብምባል ኣብ ሚድያ ከም ዝመፁ ትገብሮም ገንዘብ ከም ዝረኽቡ ትገብሮም ዕጥቃዊ ቃልሲ ንክገብሩ ብረት ትህቦም ገለ መለ ሽዑ ነዚ ከም ሃጓፍ ንዖም ዝኾነ ነገር ግንባር ብዝገበሩ ድማ ኣብ ልዕሊኦም ህልቂት ይፍፀማሎ ጆኖሳይድ ይፍፀማሎ ዓመፅ ይፍፀማሎ ኢልካ ድማ ኣዋጅ ትገብር ሽዑ ቦጌርካ ምትእትታብ ትገብር እገዳ ትገብር ፀቕጢ ትገብር ነቲ ሃገር ድማ ተፈራርሳ ከተውድቓ እንተዘይክኢልካ ከምዚ ጌርካ ብዕፅዋን ክባን ጌርካ ሽግር ትፈጥረላ እዚ ባዕሎም እቶም ኢትዮጵያውያን ኣብ ሶሻል ሚድያ ብተደጋጋሚ እዚ ካርታታት ዝናገበሩ ፖስት ዝገብርዎ ዘለው እዩ ስለዚ ምትእትታብ ኣብ ልዕሊ ኤርትራ ዘሎ ናይ ብሓቂ ዝሕዝን ኩነታት ይበፅሑ ዘሎ ክንብል ንኽእል ኢና እዚ ከዓ ኣካል ናይቲ ፖሊሲ ናይ ኣሜሪካ ምዃኑ ክንፈልጥ ኣለና ኣብ መንጎ ፍለይቲ ሓበሬታ ስለ ዘላትን እዚኣ ክስምዑዋ ገንዘብ ካብን ናብን ክትልእኩ እንትደልዩ ካብ ልዕሊ 30 ሃገራት ኤውሮጳን ሰሜን ኣሜሪካን ናብ ልዕሊ 100 ሃገራት ዓለም ገንዘብ ናይ ምትሕልላፍ ኣገልግሎት ትህብ ምህላዋ እናሓበረት ብኣካል ኣብ ቀረባኹም ኣብ ዘሎ ቤት ፅሕፈታት ህድሞና ብምቕራብ ኦንላይን ድማ ህድሞና ማኒ ትራንስፈር እትብል ናይ ህድሞና መተግበሪ ኣፕሊኬሽን ካብ ኣፕ ስቶር ወይ ጉግል ፕሌይ ብምውራድ ማለት ዳውንሎድ ብምግባር ተጠቀምቲ ርትዓዊ ኣገልግሎት ህድሞና ንምዃን ብኽብሪ ትዕደሙ ህድሞና ኣብዚ እንታይ ክንርኢ ደልየ ኣለኹ ካብን ናብን ክትልእኩና እዚ ህድሞና ዝበሃል ናይ ኤርትራዊ ሓውና ትካል እዩ ናይ ብሓቂ ናይ ኤርትራዊ ሓውና ትካል ስለ ዝኾነ ጥራይ ዘይኮነ እቲ ንሶም ዝህብዎ ዘለዉ ሸርፊ ንኣብነት ናይ ኤርትራ ብዌስተርን ዩኒዮን ድዩ ብራያ ድዩ ብገለ ትሰዱ ዘለዎም ብፍላይ ኣብ ስዊስን ኣብ ኤውሮፓን ዘለዎም ከምኡ ድማ ኣብ ካልእ ዓለም ዘለኹም እቲ ሸርፊ እዞም ህድሞና ዝህብዎ ዘለዉ እቲ ዝበለፀ እዩ ዌስተርን ዩኒዮን $100 ክሰድድ ተኮይንካ $5 ብላዕሊ መስደዲ ትሰድድ ትህብ ኣብዚኦም መስደዲ ዝበሃል የለን ፊ ኣልዮም ኣለዉ ስለዚ እቲ ዝበለፀ ዕድል ክትረክብ ተደሪኻ እዚኦም ካልኣይ ኣብ ኤርትራ ናይ ኤርትራ ትካል እዩ ኣብ ልዕሊ ህዝቢ ንኤርትራ ጥራይ ግን ኣይኮነን ንኢትዮጵያ ንኡጋንዳ ንካልኦት ዓለማት እውን ብዝሓሰረን ብዝበለፀ መንገድን ክሰዱልኩም ይኽእሉ እዮም ስለዚ ኣፕ ኣለዎም ካብ ገዛኻ ብባንክኻ ጌርካ ክሰድድ ትኽእል ኢኻ ሓንሳብ ውሰድዋ እታ ኣብ ድሕሪት እውን ኣላ ኣብዚ ንኣብነት ኣብ ስዊስ ዘለኹም እውን ሸርፍታት ንኣብነት ምስ ናይ ዌስተርን ዩኒዮን ምስ ካልኦት ዝሰዱ እንድሕር ወዳዲርካዮም ዝበለፀ እዩ 100 ፍራንክ ብናይ ፍራንክ ገይሮም የመሪኦምኩም ዘለዉ እዛ ቪድዮ ቀሲልኩም ራእይዋ ኣብ ካልእ መድረክ እውን ብሰፊሑ ከምፃልኩም ክፍትነ ኣብ ስዊስ ንዘለኹም ኣብ ዝተፈላለየ ቦታታት ቦታ ጨንፈር ኣለዎም ስለዚ ኣብኡ እውን ብኣካል ከይድኩም እውን ክሰዱ ትኽእሉ ኢኹም እታ ኣብ ድማ ኣብዚ ድሕሪት ኣላትኩም መስለኒ ኣይ ቲንክ ነዚኣ ባርኮድ ስካን ብምግባር ብቴሌፎንኩም ክትጥቀሙ ትኽእሉ ኣክንዲ ንፀዓዱ ንህብትም ንኣሕዋትናን ንስድራ ቤትና ንህዝብና እንተሓገዝና ዝሓሸ እዩ ንሰዶ ዘለና ንህዝብና እዩ ብናይ ህዝብና ትካላት ተኾነ ድማ ዝበለፀ ናይዚኣ ትካል እዚኣ ግን ፅቡቅ ነገር ዝብለኩም ዘለኹ ዳስዋይ ድማ ኣነ ዘምፃ ዘለኹ ናይዛ ትካል እዚኣ ካብ ዌስተርን ዩኒዮን ዝበሃል ዝበለፀ ሸርፍን ዝተሓተ ዋጋን ስለ ትኸፍለላ እዩ ስለዚ ብዙሕ ዘረባ የድልያን እዩ ንመለስ ኣብታ ርእስናትና ሕጂ ናብ ኤውሮጳ ገፀይ ክመለሰ
ክልተ ነገራት ከሪዮኩም ኢና ብኤሮፓ ክምለስ ከለና on course to win federal elections in the Eastern Thuringia region. Now, it will be the first time that the AFD party has achieved such a result. Now, it campaigns strongly for an end ኣብ ጀርመን ምርጫ ተኻይዱ እቲ ሜይን ስታብሊሽመንት ወይ ካብ ድሕሪ መጋረጃ ዘመሓድር ዝፈርሖ ዝነበረ ፓርቲ ድማ 33.5 ኣብ ሙሉእ ጀርመን ኣይኮነን ኣብ ሓደ ስቴት እዩ ኣብ ሓደ ሪጅን ከባቢ 33 ፈረቓን ነጥቢ ድምፂ ብምርካብ ዝሓየለ ኮይኑ ወፂሎ ኣብ ዝቕፅል ዘሎ ስቴት እውን ውድድር ክህልዩ ንሱ ድማ ክዕወት ከም ዝኽእል ዝንገር ዘሎ እዚ ድማ ራዕዲ ኣብቲ ፖለቲካዊ ሲስተም ናይ ጀርመን ፈጢሩ ኣሎ እዚኣቶም እቶም የማናይ ክንፊ ቀንዲ ግን እንታይ ክገብሩ እቲ ሚድያ ትፍትኖም ዘሎ ናብ ሂትለር ዝቐረቡ ናዚ ምዃኖም ገለመለ ይዛረቡ ኣሎ ከምኡ ይኮኑን ክብል ኣይክእልኒ ቀንዲ ከምኡ ዘብሎ ዘሎ ግን ነቲ ውግእ ናይ ዩክሬን ስለ ዝቃወሙ እዮም ውግእ ጠጠው ክብል ኣሎ ባህልቲ ስለ ዝኾኑ ነዚ ኩነታት እዚ ናብ መንግስቲ ንኸይመፁ ብርቱዕ ዝኾነ ጎስጓስ ከካይዱ ቀኒዮም ተሳዒሮም እቲ ህዝቢ ምእማን ኣብይዎ ነቲ መንግስቲ ናይ ጀርመን ምስቲ ሚድያታቱ ምስቲ ፕሮፓጋንዳ ናቱ ኣይሰለጦም ስቲል ግን ኣብ መንግስቲ ንኸይኣትዉ ዝግበር ዘሎ ልክዕ ከምታ ኣብ ፈረንሳይ ዝገበርዎ to weapon supplies to Ukraine. The Christian Democratic Union, or the CDU, has put on a strong showing too, taking second place in the Thuringia region. However, we can see that in the Saxonia region, it is winning the race there, leaving the AFD in second place. The CDU has said it will look to hold negotiations over the possibility of forming a state government, although it flatly ruled out any cooperation with the AFD. The first projection confirms the forecast. The CDU is growing and is sure to finish second. We'd like to thank all voters, helpers and supporters in the country. እንታይ እዮም ግን ዝገብሩ ዘለዉ ነቲ ተዓዊቱ ዘሎ ፖለቲካዊ ፓርቲ ስልጣን ንኸይረክብ ኣብ መንግስቲ ምሉእ ምስኡ ተሓባቢሮም ኮሌሽን ምስ ገይሮም መንግስቲ ንኸይግበር ተቃውሞታት የስምዑ ከም ዘሎ እቶም ሜይን ስታብሊሽመንት CDU ዝበሃል ዘሎ ፓርቲ ማለት እዩ ንባዕሉ እሱ እውን ኮንሰርቫቲቭ ፓርቲ ዝበሃል ግን ኮንሰርቫቲቭ ኣብ ማእከል ኮይኑ እሱ ዓቃባዊ ማእከል እዩ እቲ AFD ግን የማናይ ክንፊ ፋር ራይት እዩ ዝበሃል እዚ ኮይኑ በቲ ኩናት ናይ ዩክሬን ኤሮጳ ዝኸድዎ ዘለዎ መንገዲ ካብ መዓልቲ ንመዓልቲ እናሞቶም ይኸይድ ኣሎ ህዝቢ ድማ ኣንጻር እቲ ፖለቲካል ስታብሊሽመንት ወይ ከዓ ኤሊት ብምትንሳእ ነቲ ኣካይዳ ይቃወሞ ኣሎ እንታይ ግን ክገብሩ ይፍትኑ ኣለዉ ከመይ ጌርካ ነቲ ህዝቢ ድምፂ ናቱ ኣሽኪዕካ ንረብሓኻ ትጥቀመሉ ትውግእ ናይ ዩክሬን ጠጠው ክብል ኣይደልይዎን እዮም ዘለዉ እቲ እንኮ ተስፋ ዘሎ ዶናልድ ትራምፕ ተተዓዊቱ ጥራይ ክኸውን ዝኽእል social media account loading up the posts with a bunch of emojis is basically saying on behalf of the supposedly serious establishment right party that despite coming in second, they won't be dealing with the party that actually won the popular vote to form government. Yeah, that sounds super democratic and respectful of voters. So the figures that we've been seeing are about on par with what pre-election polls predicted in terms of a big ከም ንሪኦ ዘለና እቲ ዴሞክራሲያዊ ኣካይዳ ኢሎም ዝዛረብዎ ክሳብ ንዖም ዘረብሕ እዩ ከምቲ ውድድር ገለ መለ ክብሉ ከለዉ ፕሬዚደንት ኢሳያስ ኢሎም እዚ ኮምፒቲሽን ገለ ክብሉ ከለዉ ሸጠፍ እዩ ዝብሎ ዝነበረ ኤግዛክትሊ ከምኡ ኢና ንርኢ ዘለና እንታይ ኢና ንርኢ ዘለና ንዖም ክጥዕም ከሎ እቲ ዲሞክራሲ ምርጫ ድምፂ ናይ ህዝቢ ገለ መለ ክብሉ ከለዉ ትሰምዕ ልክዕ ክሰዓሮም ዝጀመሩ ግን ዋላ ነቲ ዴሞክራሲ ዝበሃል ክቕበልዎ የፀግሞም ኣብ ፈረንሳይ የማናይ ክንፊ ምስ ተዓወተ ንሱ ንመንግስቲ ከይኣቱ ኣብቲ ካልኣይ ራውንድ ናይቲ ምርጫ ብዙሕ ምቅይያራት ምግባር ነቶም ሕፁያት ናይ ገሊኦም ብምውራድ ኣብቲ መንግስቲ ከምዚኣቱ ኢቭን ነቲ ፋር ሌፍት ዝበሃል ዝተዓወተ ድማ ኣብቲ መንግስቲ ንኸየቐውም መዓት እንቅፋት ይገብረሉ ከም ዘሎን ነቲ ማክሮን ዝበሃል ድማ ኢምፒች ክገብርዎ ሓሳባት ከም ዘሎ ዝንገር ጀርመን ድማ ልክዕ ከምኡ ነዚ ፋር ራይት ህዝቢ ዝመርፆ ዘሎ ከምቲ ኣብ ኤሮጳ ሕብረት ቦታ ዝኸልዎ ሕጂ ድማ ኣብቲ ሃገራዊ ኤሌክሽንስ ቦታ ንኸይብዎ ለይትን ቀትርን ይስዕሩ ከም ዘለዉ እዚ ኸ እንታይ ዘርእየካ ኩሉ እቲ ዲሞክራሲ ሰብ ድምፂ ናይ ህዝቢ እዩ ዘመሓድር ብናይ ህዝቢ ድሌታት እዩ ዝግበር ዝብልዎ ክሳብ ንዖም ዘርብሕ ዝኾነ እዩ ክሳብ እቲ ኣጀንዳኦም ዝሰርሕ ዝኾነ እዩ ካብ ወፃኢ ክኾን ከሎ ግን ኣይ غيروا for Chancellor Olaf Scholz's center-left Social Democratic Party, which managed to meet pre-polling expectations of a whopping 6% of the vote. Over in the state of Saxony, the anti-establishment AFD was expected to be neck and neck with the establishment right Christian Democrats in pre-polling, and that's pretty much what transpired here. Foreign and defense policy has really been an issue in this election and is supposed to be the business of the federal government, not the states. But just try telling that to the voters. It's a madness. More and more weapons. You can't win a ነቲ ህዝቢ እንታይ እዮም ዝብልዎ ዘለዉ እቲ ናይ ወፃኢ ፖሊሲ
ነቲ ህዝቢ ዝንዓኹም ዝምልከት ኣይኮነን ነቲ ፈደራል መንግስቲ ዝምልከት እዚ ስለዚ ንስኻትኩም ጉዳይኩም ግበርና ህዝቢ ከፈሊጥዎ ንስኹም ብትገብርዎ ዘለኹም ፖሊሲ ገንዘብና ኣብ ካልእ ብተጥፍዎ ዘለኹም ዋጋ ንኸፍል ዘለና ንሕና ግብሪ ንኸፍል ንሕና ክሳብ ዝኾንና ኩሉ እቲ ሃገር ትገብሮ ዘላ ናትና ቢዝነስ እዩ ብምባል ኣብቲ ፖለቲካ ድምፂ ከም ዘለዎም ከስምዑ ይፍትኑ ኣለዉ ኣገይን ህዝቢ ድምፂ የስማዕ ኣሎ እቲ ፖለቲካዊ ሓይሊ ግን ናብ ስልጣን ከምፅኦ ይደልን እዩ ዘሎ እዚ ከዓ ሓደ ካብቲ ንሪኦ ዘለና ባህሪ እዩ ኣብተን ዓበይቲ ሃገራት ንሪኦ ኣለና ኣብ ጥልያን ንሪኦ ኣለና ኣብ ኣሜሪካ ንሪኦ ኣለና ኣብ ዓዲ እንግሊዝ ንሪኦ ኣለና ስለዚ the same tendency እቲ ዲሞክራሲ ዝበሃል ክሳብ ነቲ ብድሕሪ መጋረጃ ዘሎ ቢልዮነር ክላስ ነቲ ሃብታም ክላስ ነቲ ፖለቲካ ዝዝውር ሓይሊ ዘርብሖ ክሳብ ዝኾነ ዳኣ እምበር ኣንፃሩ ክኸውን ተጀሚሩ እቲ ዲሞክራሲ ዝበሃል እውን ክትሕስቦ ፀገም ከም ዘይብሎም ከምቲ ናይ CIA ኤጀንት ብለና ፀንሐ ዲሞክራሲ ይኹን ኣይኹን ረብሓና ክሳብ ዘየገልግል ክንብንቁሮ ነቲ መንግስቲ ንደሊ ኮሚታ ሰራሕና ዝብሎ ዝነበረ ንሱ ንርኢ ኣለና ሓደ መራሒ ናይ ኤውሮጳ ዝበሎ እስከ ንስማዕ ድሕሪኡ ናብ ዞባና ክምለስ ኢና To lie to anyone, you know, you wanted me to say, yes, we are going to be a part of European Union in 2028, and we are not. And then, okay, it finishes, and we see each other in 4 years, and then I'm going to say what to you? It's not going to happen. I don't lie to my people. I don't want to lie to anybody. ናይ ሰርቢያ ፕሬዚደንት እንታይ ዝብል ዘሎ ኣብ 4 ዓመት ብሓሶት ናብ ኤውሮጳዊ ሕብረት ክትኣትዉ ኢኹም ናበልኩም ናቐሸሽኩም ምሳኹም ፅጋዕጋዕ ክንብል ኢና ትደልዩና ዘለኹም ንህዝበይ ግን ክሕስዎ ይደልን እየ ኢልዎ ብሕፅር ዝበለ ከማ ኢልዎ ኤውሮጳዊ ሕብረት ነቶም ቀደም ዘይግደሰሎም ዝነበረ ሃገራት ሰርቢያ ከምኡ ድማ ሕጂ ነዛ ቪድዮ እናተዳለኹ ከለኹ ዝወፅእ ዘላ ሓበሬታ ቱርኪ ናብ ብሪክስ ክትኣቱ ከም ትደሊ ዘላ ሰርቢያ እውን ናብ ብሪክስ ክትኣቱ ከም ትደሊ ዘላ ምስ ፈለጡ ካብ ራዕዲ ዝተበገሰ ነቶም ንዓመታት ላሕ ኣቢሎሞም ዝነበሩ ናብ ኤውሮጳዊ ሕብረት ክትኣቱ ኢኹም ኣጆኹም እናበሉ መናውራ ዝገብሩሎም ዝነበሩ ከምዘይትእትውና ፈሊጡ ኣለኹ ኢልዎ ሕጂ ኣብዚ ንክንሕጉስ ኢልና ናብ ክትእትውና ኣብ 2028 ገለ ኢልና ክንዛረብ ሞ ድሕሪ 2028 ድማ ተወሳኺ 4 ዓመት ተፀበዩ ኢኹም ክትብሉ ምክንያቱ ንዓመታት ከምኡ ስለ ዝገበርኩም እዚ ሕጂ ከተሽክዕዎ ትኽእሉ የለን ንሕና ክትእትውና ኣይኮንኩምን እቲ ህዝበይ ድማ ክሕስዎን ከታልሎን ኣይደልን እየ ብምባል ስትሬት ፎርወርድ ነቲ ሓቂ ኣብ ቅድሚኦም ደርጊሕሎም እዚኣ ከዓ ከባድ እያ ነይራ ንዑ You ask me, okay, Ukrainians have to win. Not easy. But if there is no one that can say this publicly, that can say this openly, I'm sorry to say this. I think I have my own brain and I say what I think. We are on EU path. Yes, we have traditionally very good ties and we are not hiding it. And I'm not ashamed of that with Russia. It has always been. So እዚ መራሒ እዚ ሓደ ካብቶም ምዕራባውያን ሃገራት ክዝውርዎ ዘይከኣሉ ዘለው እዩ ድሮ እዚ ከምኡ ድማ ናይ ቱርኪ ናብ ብሪክስ ይኸድሉ ኣብ ዘለው ኩነታት እሞ ምስቲ ዋዕላ ናይ ቻይና ሓድሽ ሓበሬታታት ድማ ይወፅእ ኣሎ እስከዚያ ንስማዕ እያ The New Development Bank, or the BRICS Bank, the very first multilateral lender of the scope, if you will, just approved $1 billion in financing for South African water infrastructure. Remember that a country is not required to be a BRICS member in order to $1 billion. IMF World Bank ንዓለምና ኣጨናኒቑ ብኡ ገይሮም ኤውሮጳን ኣሜሪካን ብፍላይ ኣሜሪካን ንኣፍሪቃ ትዝውሮ ከም ዘይነበረት እዚ ሓድሽ ባንክ ናይ ብሪክስ ባንክ ወይ ከዓ ኒው ዴቨሎፕመንት ባንክ ዝበሃል ንመጀመርያ ዝዓበየ ክሬዲት ንመን ሂባሎ ንሳውት ኣፍሪካ ንናይ ማይ ልምዓታዊ ፕሮጀክት $1 ቢልዮን ዝድመን ገንዘብ ዕዳ ክህብ ከም ዝኾነን እቲ ዝወሃብ ዕዳ ድማ ብናሽናል ካረንሲ ወይ እውን ብናይ ሃገር ካረንሲታት ባጤራ ናይ ሃገርካ ክትወስደ ከም ትኽእል this is a very important information ልዕሊ ኩሉ ድማ እንታይ ትብል ፀኒሓ ድሕሪያ ካብዚ ባንክ እዚ ክትልቃሕ ወይ ክትሓትት ድማ ኣባል ናይ ብሪክስ ምዃን ግዴታ ኣይኮነን ዝኾነት ሃገር ካብቲ ግሎባል ሳውስ ካብዚ ባንክ እዚኣ ለቃሕ ክትሓትት ከም ትኽእል ስለዚ እቲ ለቃሕ ዝወሃብ ድማ ምስቲ ፕሮጀክት ናቶም ርዮም ብናትካ ባጤራን ምስ ካልእ ብተፈጥሮዊ ሃብትኻ ክትክሕሶ ከም ትኽእልን ገይሮም ነተን ሃገራት ከምዚ ናይ IMF ብዕዳ ኣሲርካ በዓልካ ኣሲርካ ሽዑ ቻይና ተኣስሮም ዘላ ዝበሃል ዘሎ ከምኡ ዘይኮነ ትኽክለኛ ዕዳ ንኽትረክብ ሓድሽ ናይ ብሪክስ ባንክ ስርሑ ጀሚሩ ነዊሕ እንዲ ገይሩ ግን ኣስተዋፅኦ ናቱ እናሓየለ ይመፅእ ከም ዘሎ IMF ድማ ራዕዲ ሒዝዎም ከም ዘሎ እዩ financing for South African water infrastructure. Remember that a country is not required to be a BRICS member in order to receive financing from the bank. It is a separate entity and there is a standalone application and admission process. For example, in addition to the bank's core members, the core 5, plus Bangladesh, UAE, Egypt, and Uruguay, the bank's president Dilma Rousseff announced the admission of yet another member, Algeria.
Rousseau also emphasized that the bank's policy is to grow membership among the countries of the Global South, and many of them had already applied to join. እንታይና ንርኢ ዘለና እዚ ብሪክስ ዝበሃል ሓደ ዓብይ ኣገዳሲ ብሎክ ስለ ዝኾነ ኣካል ናይ ብሪክስ ድማ ቻይና ስለ ዝኾነት ከማ ድማ ራሽያ ክልተ እዚአን ተን ቀንዲ ድራይቪንግ ፎርስ ወይ እውን ኣውቲስታታት ናቱ ክኾና ከለዋ ከም ካልኣይ ደረጃ ድማ ህንዲ قرب كمس أمريكا ولا غزلق سلزبل زلت هندي بزحل زبالة من قد كريان غل كم دما برازيل أبني ودما ساوث أفريقيا زيتهم دما فول فورس نبتي حيلتي زدفو زلويم حد اشتابلت هجرات دفلا إن البنك دما أقدر سبحلا زلوا إمارات سبحال هجري حدا معناته بزح كاش ريتش لزغنا بزح جنزب سلزلوا تمنقستي مستنين دادي سعود عربون ولا غزلق غاتبل دلا معناته مس أمريكا زلوا مركب كبوتكو ويون أمريكا بزح زغطهم تقبر لهم زلا سلا دفلت كم دليتهم مفكو قبري كلونيم جبتي فول فورس نابو كتاتو تفتن زلا إثيوبيا أتيال لاجن ستيل بزح عبر كتوك تقبر تقل حقرا يكونوا تنابتبو وابزو وانزي معناته مسي زلاتو تمويل شجر زلو بوليتيكاوي بخل من قدي ما عاد ساقا ما سلو زلوم انتاين مالات يجن التبريك زبهال حدا عبي نقد ميد دفئتي خون كم زلون هجر ما تركي بوقعي أبلاي جيرا خمزلا نابو نخداتو تركو على دما جيم تشينجر نتي بريكس بهال بلوكيز بهال دلو معناته أمون قويربان إيسيان زلو بينتو سلو زخوني استراتيجيكاوي عبا قدا سنو زلو عبا عداقا بزح سلوا زلو حيال سراوي زلو هاجر سلو زخوني راشا دما بزح تدفق كم زلا تركو نابتا أبالنا تغطاتو قلقل هاجرات فلاي تركي ماليزيا إندونيسيا من ألجيريا قلقل مثلا قلقل استراتيجيكاوي هاجرات بكابلاتين أمريكا دما فنزويلا بوليفيا كأتوا خمس خلا يزن قرزلو هذا وي ولا مكسيكو ونابو كأتو كم زلو يزن قر so the whole world is changing عالمنا بزقل تفافتنا التغيير الله كل زي لو تزدما نيرترا أقداس عبريتاين عن بلدنا بتدقاق عم يزب لكم إذا لو تزن نيرترا صبغنا قريو سلامتاي نيرترا استراتيجينا أمريكان تاينيرو حتصير كان إذا هاجرزيا أبعثوان كبان كم تنبرمو تزبا تساقيو وين تسرعات كاليو وين تعد قريفو حتصير لغطف بس كده دما كم زي ملس ببروباغندا غيركا هاجرون تاريخون مننتون كم تسأل تقبرو تحريونا تعدو أي ملسنيو نزبل زنبرة زربا نزا فيديو أبز قبر الله زلغو دما أب تقلنيا غزي سلز قبر زلغو فلوي تايمالج تقلنيا غزي قال كابتي أب تاريخنا بحريت ملسينا كنذكرهم زقبانا نزكس كذكرو የኤርትራ ችግር ሰፊና ረዘም ያለ ታሪክ ቢኖረውም የትጥቅ ትግል በመጀመሩ ረገድ በአንድ አሮጌ ጠመንጃ የመጀመሪያውን ጥይት ተኩሶ ወደ ሱዳን የኮበለለው በኤርትራ ምዕራባዊ ቆላ የቤን አምር ብሔረሰብ ተወላጅ የሆነ እድሪስ አዋቴ የሚባል አንድ ፋናቲክ ወይም አክራሪ ግለሰብ ነው። ስለዚህ ታሪክ ህዝቢ ኤርትራ ኩሉ ግዜ ነባሪ ታሪክ እዩ ካብ ግዜ ናብ ግዜ ድማ እናተወራረሰ ዝኸይድ ሓያል ታሪክ ናይ ኢድሪስ መሓመድ ዓዋቴ ንዑ ንምፅላም ደርጊ ኣብቲ ግዜኡ ዝተዛረበ እዩ ነይሩ ክሳብ ሎሚ ድማ ታዝበለፀት ሓወልቲ ኣብ ኤርትራ ኣይዶኖ ታዝበለፀት ሓወልቲ ክብላ ዝኽእል ነዞም ጀመርቲ ሰውራ ብምዃና ድማ ካብ ልቢ ሓጎስ ይስምዓኒ እዛ ኣብ ዲጋ ምስላም ዝተገበረት ሓወልቲ ናይዞም ጀጋኑ ጀመርቲ ሰውራ ዝኾኑ ተጋደልቲ ኤርትራ ليجندز نايرترا نبحكي زقبو أميو زخمان كوعدهم نبحكي كبر زقبو كبر مهد ما تبغيو هجي نبزبانا نمتا بزح مبالي زول نبزبانا بينا جميلة بينا كم زودونا يفلتكون الله وصرح هذا قبت زبلو زولو نجمر أبتنا يكون طبعا دحري لخمتية مستنا يرترا زقبر وشركنا كريوس لزغونكم ينضم إلينا مشاهدينا من القاهرة الكاتب الصحافي خالد محمود. أهلا وسهلا بك. تكريس يعني سياسة الأمر الواقع من قبل إثيوبيا بظل كل التصعيد الموجود، كيف سترد عليه القاهرة بالفترة المقبلة؟ جبسي بزعبا قداينا إثيوبيا بقلي لتريو كم زي الله نزي قداي زي حدا فلوي صحف نعمل سديد الله ناب Security Council نا UN سديد الله
very interesting and very deep እዚ ጉዳይ እዚ ናብ ካልእ ማዕዝን ክኸይድ ከም ዝኽእል መጀመርያ ቅድሚ ቁርብት ለይ በዓልታት ዝነበረ ባክግራውንድ ክበኩም በዚያ እስከ ንጀምር and Somalia, even as you've observed the developments of the last couple of days? We are really calling both governments and countries. And Somalia. ጅቡቲ ኣብ ዝሓለፈ መዓልታት እንታይ ተባሂሉ ነይሩ ጅቡቲ ንኢትዮጵያ ኣፍተ ገባሕሪ ክትከፍተሎም 100 ካብ 100 ባዕሎም ክቋፀርዎ ዝኽእሉ ወደብ ክትከፍተሎም ታጁራ ትበሃል ወደብ ክትቦም ከም ዝኾነት ሓቢራ ነይራ ኤግዛክት ነታ ሓበሬታት ሓደ ፌክ ኒውስ እንታይ ተገይሩ ነይሩ ኣብዚ ቀረብ ኮን ኣለኹ ሚኒስትር ጉዳያት ወፃኢ ናይ ኤርትራ ኣቶ ዑስማን ሳልሕ ጅቡቲ ንኢትዮጵያ ኩበየ ትብል ዘላ ብትር ንኹንኖ ነዚ ድማ ክንቃወመ ኢና ዝብል ፌክ ዜናት ገይሮም ንዑ ሼር ክገብርዎ ውዒሎም እንታይ ዳ ኩሉ ግዜ እንታይ ዕላማ ኤርትራ ኣብዚ ጉዳይ እዚ በዓሉታ ንኽትጥቀስ እዩ ዕላማ ፕሊዝ ኣብ ትዊተር ኣብ ኤክስ ፈለው ምግባር ኣገዳስነት ኣለዎ ምክንያቱ ሽም ናይ ኤርትራ ንምፅላም ብዙሕ እዩ ተሰሪሑ ይላቦ ሕጂ ብዙሓት ፖዚቲቭ ዝፅሕፉ ኤርትራውያን ኣለና ግን ደግፉ ነቶም ዝፅሕፉ ዘለዎ ደግፉ ነቲ ሚኒስትር ሓበሬታ ናይ ኤርትራ ሓወልቲ ተኸታተልዎ ካብኡ ዝወፅእ ሓበሬታ ድማ ምክትታል ከገድሰና እዩ ስለዚ ኤክስ ናተይ ጅድራር ኣሎ ሓወልቲ ድማ ናይ ሚኒስትር ሓበሬታ ናይ ኤርትራ እዩ ንመለስ እዛ መግለፂ እዚኣ ናይ ጅቡቲ ብዙሕ ሓዛሪባቶም ኣላ ንኢትዮጵያ እንታይ እዮም ዝብልዋ ዘሎ ጅቡቲ ካብኣኹም ንኸይንኸይድ እቲ ገንዘብ ናትና ንኽትግሕጡ ኢልኩም ዲኹም ወደብ ትብና ዘለኹም ጅቡቲ ድማ ኢንቴሊጀንት እዮም እንታይ እዮም ጀረሞም ዘለዉ ንኢትዮጵያ ኩሉ ጉዶም ከም ዝወፅእ ገይሮሞ ናይ ብሓቂ ብንፁህ ልብኹም ኣፍ ደገ ባሕሪ ባዕልኩም ትቆፃፀርዎ እንተትደልዩ ነርኩም ኣነ 100% ንስኹም ክትቆፃፀርዋ ትኽእሉ ወደብ ከፊተልኩም ኣለኹ ነዚ ዘይምውሳድኩም ግን ልኡላውነት ናይ ካልኦት ሃገራት ክትደፍሩ ድሌት ከም ዘለኩም ሕጂ ኣጀንዳኹም ተፈሊጡ ኢላትም ኣላ በቃላ ዘይኮነ ብተግባራ እዚ ጌም እዩ ጅቡቲ ቨሪ ኢንቴሊጀንት ጌም እያ ተፃዊታ ጅቡቲ ንኢትዮጵያ ጉዳ እቲ ሕቡእ ኣጀንዳ ናቶም እንታይ ምዃኑ ኣፍ ደገ ባሕሪ ስለ ዝሰኣኑ ዘይኮኑሲ መሬት ናይ ካልኦት ንኽወሩ ስለ ዝደልዩ ዘለዉ ጥራይ ምዃኑ እቲ ኣፍ ደገ ባሕሪ ዝብል ቴማ ኩሉ እቲ ሓቢኦም ዘለዎ ኣጀንዳ ቤላ ጌራ ኤክስፖዝ ጌራቶም ኣላ ካብዚ ተመሊስና እቲ ግብፂ ትኸዶ ዘላ ነዚ ካልኩሌሽን እዚ ኣብ ግምት ብምታው ገለገለ ሰባት እውን እቲ ሶማልያ ግብፅን ሶማልያን ዝገብርዎ ዘለዎ ዝምድና ጅቡቲያ ኣብ መንጎ ኮይና ሰሪሓቶ ይበሃል ኣሎ ኦኬ እዚ ካልእ ኣርእስቲ እዩ ኣብዚ ሕጂ ክምለስ ኢና ኣብቲ ቀንዲ ኣዛራቢ ዘሎ ኣርእስቲ በዚ ንጀምር what is going on here ግብፂ መጀመርያ እንታይ ጌራ ኣላ ሓደ ዓብይ ፅሑፍ ናብ ሴኩሪቲ ካውንስል ናይ ዩኤን ሰዲዳ ኣላ እሱ ድማ እንታይ ዝብል ብዛዕባ እዚ ጉዳይ ናይ ዲጋ ጌርድ ዝብልዎ እቲ ሪናይሰንስ ግራንድ ኢትዮጵያን ሪናይሰንስ ዳም ዝበሃል 50 ደረጁ ኣብ መምላእ ዝኸይድ ዘሎ ብዘይ ስምምዕ ናይ ክልቲአን ሃገራት ብምዃኑ ግብፂ ድማ ነዚ ጉዳይ እዚ ብመንገዲ ሚኒስትር ጉዳያት ወፃኢ ናታ ማለት እዩ ን13 ዓመት ላዕልን ታሕትን ክትብል ከም ዝፈተነትን ፍረ ዘይብሉ ኮይኑ ከም ዝረኸበቶን ብከምዚ መንገዲ ድማ ክትቅፅል ከም ዘይትኽእልን ግብፂ ንዓዓ ከዋፅኣ ዝኽእል ንሃገራዊ ድሕነታ ክጠቕማ ይኽእል እዩ ዝበለቶ ወይ እውን ከዋፅኣና ዝኽእል ዝበለቶ ስጉምቲ ክትወስድ ድልውነት ከም ዘለዋ ትዛረብ ዘላ ስለዚ ኢትዮጵያ ኣብይ ኣሕመድ ኣብ ዲቕ ዝበለ ሽግር ኣትዩሎ ግብፂ ኣብዚ ጉዳይ እዚ እንታይ ኢድ ክህልዋ እዩ ሕጂ ብክልተ መንገዲ ክንሪኦ ኢና ሓደ ኣብዚ ንርአ ኣብዚ እንታይ ኣጋጢሙ ኣሎ ረዩ ኣብዚ ቅድሚ ሕደት ግዜ ዝወፀ እዩ ሱዳን ኣብ መንጎ ሱዳንን ኣብ መንጎ ፋኖን ሽግር ኣጋጢሙ ፋኖ ነቲ መሬት ናትና ሱዳን ወሲዳቶላ ዝበሃል ዝነበረ ከይዳ ከም ዝወሰደቶ ከይዱ ከም ዝወሰዶ ይበሃል ኣሎ እዚ ኣብ ብዲ ዝገብሮ ዘሎ ወይ ሱዳን ወይስ እቶም ፋኖ ዊ ዶንት ኖ ሱዳን ግን እንታይ ጌራ ኣላ ነቲ ዶብ ናታ በቲ መተማ ዝበሃል ዘሎ ከም ዝዓፀወቶ ብወቂዕ ሓቢራ ኣላ ስለዚ እቲ ዶብ ናይ ሱዳንን ኢትዮጵያን ከም ተዓፅወ ኦልሬዲ እንተስ ፋኖ ገይርዎ እንተስ ዓቢ ገይርዎ እንታይ ሪና ኣለና ፕሮቮኬሽን ሓደ ቀስቃሲ ሓይሊ ሪና ኣለና ሱዳን ድማ ግብረ መልሲ ክትብ ክትፍትን እያ ሱዳን ከግብረ መልሲ ኣብ ትበሉ ደረጃ ድያ ደላ ኖ የላን ኣብዚ እዋን እዚ ክንብል ንኽእል እንታይ ግን ክትጥቀም እያ ግብፂ ነዚ ሃጓፍሲ ተጠቂማ ንሱዳን ክትሕግዛ እያ ናብቲ ዶብ ንክትመፅእ ትሪኦ እቲ ገይም ከምዚ እዩ ግብፂ ቤን ጌራ ክትመፅእ ምዃና ግብፂ ፊት ንፊት ውግእ ከይትጅምር ትኽእል እያ ኢለኩም ኣነ ንኢትዮጵያ ግን ብውሽጣዊ ሽግራ ጌራ ክትፃወተላ ክትፍትን ምዃና ርዱይ ነይሩ እዚ ስለዚ ጉዳይ ናይ ሱዳን ኢሚድየትሊ ጀሚሩ ኣሎ ፋኖ ተንቀሳቂሶም ኣለዉ ገለ ተባሂሉ ኣሎ ስለዚ ግብፂ ብኡ መፅያ ሓደ ንሱዳን ከተዕጥቕ ክትፍትን እያ በቲ ወገን እቲ ማለት እዩ ብሽፋን ናቱ መፅያ ካልኣይ ድማ ንፋኖ ከተዕጥቕ ክትፍትን እያ ስለምንታይ ዕላማ ናቶም መን ዕላማ ናቶም ኣብዚ ንፋኖ እንተዘይዕጢቓቶ ድማ ኣጀንዳ ስለ ዘለዋ እዩ እንታይ እዩ ኣብቲ ናይ ቤንሻንጉል ዝበሃል እውን ዕጡቕ ጉጅለ ኣሎ ነቲ ቤንሻንጉል ዝበሃል ናፃ ከውፅእ ዝደሊ ነቲ ዲጋ ዘለዎ ነቲ ቦታቲ ሓራ ከውፅእ ዝደሊ ሓይሊ እውን ኣሎ ስለዚ ካብኣቶም ንፋኖ ድዩ ዘተኣማምኖም ንመን ድዮም ንሓደዮም ክዕጥቑ እዮም
أبك الداخل زخل كل نجار كجبرك في التنيم زخا بوقعي تجاربه خلوا فيديو متيالكم نيره إثيوبيا كتداخل دخل كل نجار كن جبر لنا يلميم زي تحرك خون كله بوقعي مجلس ناتهم أوتيوم كم زلورينا لنا أمحارة دم أنت هيفلو لوريو حزب أمحارة أبغون نمان كم زلون مفلات دم كنت سلسة فيديو كبكمي لسنا بزج ሱዳን ወታደሮች ላይ እንዳይተኩስ የጎንደር ገበሬን የአማራን እንጀራ እየበላ የጎንደር ገበሬ ላይ የሚተኩሰው የኢትዮጵያ መከላከያ ሰራዊት ተብዬው የኦሮሞማ ጦር በአብይ አህመድ የታዘዘ ሰራዊት አይደለምን? ባጫ ደበሌ ሱዳን የኢትዮጵያን ድንበር ጥሳ ገብታለች የሚል ጥያቄ ሲቀርብለት ጦርነት ሰልችቶናል፣ ከእንግዲህ አንዋጋም፣ ሱዳን የያዘችውን መሬት በፍርድ ቤት ተከራክረን እናስመልታለን እንጂ አንዋጋም። እኛ ኢትዮጵያውያን ነን ብለን ለሀገራችን ባንዲራ ዋጋ ስንከፍል አጥንት ደማችንን ስንከሰክስ ትምክተኞች ኢትዮጵያ እናንተ ብቻ አይደለችም ኢትዮጵያ አትበሉ አጉል ኢትዮጵያን ሽፋን አታርጓት ተብለን ስንገፋ ከኢትዮጵያ የበለጠ ስም ስላለን አማራ ነን ብለን አማራነታችንን ይዘን አሁን ደግሞ አማራ አይደላችሁም ተብለን እየተገደልን ነው። ስለዚህ አማራ ነን ስንል በአማራነታችን ስንጸንተን ስንቆም ምን ያሉ መሰላችሁ ድሮም የውሸታችሁ ነው እንጂ ኢትዮጵያን አትወዳትም ብለው እኛ ኢትዮጵያንን ዘራፍ እያሉ ይጋላ እስላም ይሻላል ቢያንስ በአብርሃም አምላክ በይስሐቅ አምላክ በያዕቆብ አምላክ በእስማኤል አምላክ ያምናል እስላም። አረማዊ ጋላ ዛፍ ለቅላቂ ጋላ እየጨፈረበት አዲስ አበባ ለምንድን ነው ግብጽ የምትመክተው? سنتين زبل زلوا زيوم كا أمحرا بخل من قد مالتيو مس أبو خينا مس جبت نواقع على من قدي ويو أبنت يبلان إذا حد زبل زلنا أبنت تقديشنا أنا عرباوي تهجر جبت عرباوي تهجر يعني تهيلنا كنا بملاح زامنيهم تيوم أوروماجن انتهي أملاحهم زي فلت نعتاتهم أديس أبا زم حضر زلوا نعامل مدحانينا مس جبت نواقع على من قدي يبلان يقولوا تخالي تقدم يزنا برتات مليرة تمالي ኢትዮጵያ ክንብል ከለና ስኹምና ኢትዮጵያ እምበርና ካለ አሌታት ረብ ሓየ ብልኩምን ዓባይ ኢትዮጵያ ጥራይኩም ትደልዩና ተባልና ንፅረፍ ነርና ሎሚ ድማ ኣምሓራ ስለ ዝበልና ድማ ኢትዮጵያ ኣይተኣምኑን እዮም ተባልና ንፅረፍ ዘለና ጉዳይ ናይ ኣቢ በዓሉ ይተዋህ በዓሉ ይስሓና እቲ ሳልሳይ ድማ እንታይ ዝብል ነይሩ ብሰለስተ መንገዲ ማለት እዩ ኣብዚ ከዓ መሬትና ክውሰድ ከሎ ሱዳን መሬትና ክወስዱ ከለዉ ድሓን ቀሲ ኢለ ሸምጊለ ክመልሶ መሬት ኣምሓራ ይወሰድ ብሱዳን ኢሉ ዘሽካዕልል ዝነበረ ማሊ ሎሚ ተገምጢሉ ግብፂ ክትሃርሞ ስለ ዝመፀት ንሕና ከነጥሑነ ኢሉ ዝዛረቦ ተቐባልነት የብሉን እዮም ዝብሉ ዘለዉ ኤግዛክትሊ እዚ ድማ እታ ግብፂ ትደልዮ ዘላ this is how things are working ግብፂ እቲ ዘይ ቅርሕንቲ ናይ ህዝቢ ኣምሓራ ኣንፃር ኣቢ ዘሎ ፅቡቅ ጌራ ከም ትፈልጦን ከም ትከታተሎ ንፈልጥ ኣለና ስለዚ سرعتنا يا أبي بزح حشوية كبلي دفتن زلوا النجي حزب إثيوبيا كله أبغونك خواني زلزلوا تم زبيع محرقة تبلو no thank you زغير لنا نحنا ولا أنا عاقب بنكرهم زي أهلي وخيم زلوا زلوا and this is a mode that تحجروا تقوليلو تحجر بيت ودق أكمزي نزنا يجيب سمني فتيرو بعلو مخنياتو أبي أنت عينت أبزي ما سمعت أنا عرب تناي جبسي كومنتارز وهاب زلما خنري دريو نعبي انت عينت عدل تواهب وخمزنا بركة ريكم شكرا لكم مساء الخير على حضراتكم على الساده المشاهدين ابزيا حنتك بكم ابزيا ازي سبزي ابتي حبريتك كله ذهبا مجلس كنرينا زعباتي اباي اندي زارب زلو اب غداي زي جبسي انت عينت سقمتك توسط كم تخيل يوم زارب زلو اجي قالك ابتي زبلوب زلو جبتي all options are on the table جبتي كل الدلات ابتا ولا اريد تقرزلا لازم تايم تم options Egypt is dealing with Ethiopia. The transition from diplomatic to military tools could mean that Egypt might be forced to resort to military action due to Ethiopia's whatever. So እንታይ ዝብሎ ግብፂ ብኣፋት ራይ ወይ እውን ብገለ ጥራይ ዘይኮነስ ወታደራዊ ስጉምቲ ንክትወስድ ድልውነት ክልዋ ከም ዝኽእል እዩ ዝገልፅ ዘሎ ሰብ እዚ ኣብ ሃገራዊ ቴሌቭዥን መፅኡ ይዛረብ ዘሎ ግብፂ ኩሉ እቲ ዕድላት ኣብ ጣውላ ወሪዳቶ ከም ዘላ እዚ ከዓ ነዊሖም ተዛሪቦምሉ نوح بدبلوماسي صاروا عمليهم حجكن سلامتاي اوكي حنت باك جراوند كبكم زي ديغاز خجمر كلو انت ياغاتي منيرو تمجمريا غيرو مزلو نابنت ابز سكيورتي كونسل حبريتايو جبت انتاي مخان دليتا انت علامه مخانا نتي عالم لخاوي كوميونيتي بترين ملغ تسميع الله اغراود حناتنا هلاوينا املكت حتى زتو كنا تاريخيه سلازلو نحسب 3 عامات كاسل زفتنا زخونه لو تدماسل زي رقمنا له قداينا سوينا هنريين خلينا الى انتي دبلوماتيك ولا نتعلم اسمع هذا زدماك قد ما كنت مغرب مالتي اجي جبسي اكلت شنو عصرت حد انت قاطي مانيرو عرب سبرينج تبعيلو تهاجر هم فشفش عتيوا حسن مبارك ابز غيروا لي زلو ابز غيروا لي زنبرو غزي
ملس زيناوي اكزاكتل نتا بكوتها تتقيمو قبسي حنفشش نابلت كلا نزدي غاز جميرو حنفشش نابلت كلا قبسي نزدي غاز جميرو نقدميت كم زخين كيرو مبر كم زي جمر مقبروا نيرو يفلتي لك كم تاناتهم جيم ኢትዮጵያ حنفشش نابلت كلا دما نزي قداي ناي ديغاساتهم كودو وقفتني امج ريوالهم تاغيم تازغبروا زربرو تغمطيلنا بونت مسالا اب حنفشش كلا قبسي زدي غاز تجميرو زخونه يكون زت سلام استغبر دما كسمامعو اي كالون ስለዚህ ኢትዮጵያ ከምንታ ያለ ሕጂ ኣብ ዲቕ ዝበለ ሕንፍሽፍሽ ኣላ እቲ ጉዳይ ድማ ብቁጠባ ትደክማላ ምስ ጎረባብታ ምስ ኩሎም ፀገም ፈጢራ ኣላ ኩሉ እዚ ግምት ብምታው ግብፂ እንታይ ክትገብር እያ ልክዕ ኣብዛ ኣጓፍ ዘላታ ብኩሉ መንገዲ ድማ ተቃዋምቲ ሓይልታት ተንስኦም ዘለው ንዖም ፋንደ ብምግባር ንዖም ብምድጋፍ ኣብ ድማ ንፋኖም ክስዕር ስለ ዘይከኣለ መሊሱ ንክዳኸም ክትገብረ እያ ዳትስ ዋይ ድማ እቲ ናታ ረብሓ ክትፍትን ንኢትዮጵያ እንታይ እያ ክትገብራ ትሓስብ ዘላ ግብፂ ዊ ዶንት ኖው تزحزن كفال ناي أبي أتي عندار مخانو ويون بوليتيكاوي شلنت ناتو زين صبار كنا تادما أبزن ريوز نبرنا كنا تذكرين هذا كابو زي علم بخمي تقبلاتنا رازا فيديو زي أبزو سب شركة جبرا نرلنا እና እኩልነት ላይ የተመሰረተውን ፖሊሲያችንን አጠናክረን እንቀጥላለን ከአፍሪካውያን ወንድሞቻችን بعالم درجة جبسي نو بعالم درجة أبي أحمد بدبوب السودان بسمين السودان بإيرترا بجبسي بكينيا بعالم درجة أب أوسلو درجة كله شلمات وهيبو كل سب لبون يدون كفيتو استقبل سبينيرو نسو كله حشيشو نزح جزء لا إثيوبيا صريح لهم نسو زي تتقملوا نعو زي توهب عدلن إنفستمنتن صبغ سناي نجرن أين برد everybody عدل هيبوا نخل تركبات دما قملوا هيك علن أجر ما أبزوانزي مسيرترا عراقوني قبل جمير الله إلهم لازم مسيرترا أركي يدل خمزلو زي قالت حبريتا كوس جمير الله obviously نيرو مغنياتو بأجو خمزلومي ملحسو بزح داسلو زخون نمبر بقدر مزبلو كوي كمزو كوي بالنير قدم መንግስት ግልጽ አቋም ያካሄዱ የኔን ባህር የኔን መሬት ረግጦ ማንም ሰው በኢትዮጵያ ሕዝብ ላይ ጥቃት መፈጸም አይችልም የሚል ግልጽ አቋም ነበር የኤርትራ መንግስት ከየትኛውም ጎረቤት በተለየ መንገድ የኤርትራ መንግስት የኔ ድንበር የኔ መሬት የኔ ዜጋ የኔ ሀገር ኢትዮጵያን ለማጥፋት ጥቅም ላይ አይውልም የሚል ጽኑ አቋም ይዟል የኤርትራ መንግስት ግልጽ አቋም እንታይ መካውን ምሳኹም ትርጉም ስለዘይ ብሉምበር መንግስት ኤርትራ ንጹር ዝኾነ መርገፂ ዘለዎ ኢሉ ስድማ መሬትና ኤርትራ ሉላው መሬት ባሕርን መሬትና ኤርትራ ተጠቂሙ ብውረጊፁ ንኢትዮጵያ ከውድቕ ዝኽእል ሓይሊ የለን ዝብል መርገፂ ነይርዎ ንስኻ ግን ኩሉ ዓይነት ሓይሊ ንኤርትራ ንኸፍርስ ደሊ ኣፍ ደገኻ ክፉት ምዃኑ እንዳስ ዋይ መርሕነትና ኤርትራ ኣብ ትዊተር ናተይ ፖስት ገይረየ ነይረ ምናልባት ኣብ ካልእ ግዜ ክትሪእዎ ትኽእሉ መርሕነትና ኤርትራ ኣብ ኢትዮጵያ ዘለዎ መረዳእታ ኣዝዩ ዓሚቑን ካብ ነዊሕ ኢትዮጵያ እንታይ ዓይነት ሓደገኛ ሃገር ምዃና ይፈልጥዮም ግን እዚ ከሎ መርገፂ ናቶም ምስ ኢትዮጵያ ፅቡቕ ወይ ከምዚ ናይ ሰላም መርገፂ ወላቲ ናይ ኢትዮጵያ ዕላማ እናፈለጥዎ ከለዉ ሰላማዊ ጉዕዞ ወይ እውን ደሓን ዝኾነ ኣካይዳ ምስ ኢትዮጵያ ክኸዱ ዝፍትኑ እዚ ግን ክቕየር ኣለዎ እዚ ሕጂ ዘሎ ወለዶ ከምዚ ከማያነ ዘለኹ ወለዶ ኣብዚ ናተይ ቻነል እውን ኩሉ ግዜ ንሪኦ ኢና ምስ ኢትዮጵያ መንደቕ ክንሃንፅ ኣለና ዝብል ህዝቢ ኣሎ ካብ ኢትዮጵያ ዝረሓቐ ዲፕሎማሲ ክህልወለን ኣለዎ ረብሓና ምስ ኢትዮጵያ ክእሰር የብሉን ዝብል ህዝቢ ኣሎ ኣነ ንባዕለይኩም እየ ዝኾነት ይኹን ካብ ኢትዮጵያ ዝመፅእ ረብሓ ክህልወና የብሉ ካልእ ኣብ ካልእና ክንደልዮ ክንክል ኣለና ምክንያቱ ኢትዮጵያ ደንቀና ምፅልኩም ነይረ እንደ ኣይኮኑን ሂቦምካ ከይሃቡኻ ትፈኽራናቶም ክንደይ ግዜ ምፅልኩም ኣሎ እዚኦም ዘይኮኑን እዚኦም ሓንቲ ከይሃቡኻ ምሉ መዓልቲ ክፍክሩ ዝውዕሉ ወደደም ጠላም በሚገባቸው ቋንቋ ይሁን እህልም ይሁን ኦፍኮርስ የሚገባው በአሜሪካን በኩል የሚገባው ወደ ኤርትራ የሚገባ ጤፍም ይሁን ኣብ ኤርትራ ጣፍ ይኹን ዝኾነ እኽሊ ከይኣትዎም ብጥሜት ክጠፍኡ ክኽእሉሎም ዝብል እዮም ስለዚ ገይሮምልካ ኣይኮኑ እዚኦም ሓንቲ ከይገበሩልካ ዝፍክሩ ሓይሊ ስለ ዝኾኑ ኣብዚኣቶም ዝምርኮስ ሓይሊ ወይ እውን ኣብዚኣቶም ዝምርኮስ ረብሓ ክህልወና የብሉን እወ ሽርክነት ክህልወና ኣለዎ ፀገም የብሉን ጎረባብቲ ኢና ግን ናትና ረብሓ ኩሉ ግዜ ናሽናል ሴኩሪቲ ናይ ኤርትራ ቀዳምነት ዝገበረ ሽርክነት ክኸውን ዘለዎ ክንደይ ግዜ እዮም ከተሃልዎን ህዝቢ ኤርትራ ካብ ቀደም ካብ በዓል ኣሉላ ጀሚርካ ራስ ወልዲ ሚካኤል ዘጋጠመ ኣብ አንድነት ሪኢኻ ድሕሪኡ ዝመፅእ ኩሉ እቲ ታሪክ ተሪኢኻ እዚኣቶም ኣብዘን በተቃውሞ ዝፃወትዎ ዘለውን ዝፃወትዎ ዝነበሩ ኩሉ እንተሪኢኻ ጥልመት ሓደ ስትራቴጂ ናይ ኢትዮጵያ እዩ ስለዚ ህዝቢ ኤርትራ ካብዚ ልዑል ንቕሓት ገይሩ መንገዱን ኣካይዱን ከፅሪ ከም ዘለዎ ጥራይና ክንፈልጥ ዘለና ህዝቢ ምሓራ ኣብዚ እዋን እዚ ነቲ ንኣቢ ኣካይዳ ክድግፎ ወይ ምስ ደው ክብል ድሌት ከም ዘይብሉ ኢና ንርኢ ዘለና ብኻልእ ኣዘራርባ ኣቢ ኣሕመድ
ኣብ ክወፃ ዘይክል መንቀራቅሮ ኣትይኹም ዘሎ ኢና ንርኢ ዘለና ሕጂ ናብ ናይ ኤርትራ ክንሰግር ኢና ሓደ ካብ ድማ ድሮ ፕሬዚደንት ሃገር ኤርትራ ምስ ፕሬዚደንት ናይ ግብፂ ከም ዝተራኸበ ምስ ፕሬዚደንት ናይ ቻይና ፕሬዚደንት ሺ ከም ዝተራኸበ ተሓቢሩ ኣሎ ኣብቲ ርክቦም ድማ ገለ ካብተን ቀንዲ ነጥብታት ተዛረቡለን ኣብቲ 2023 ዝተበፅሐ ስምምዕ ፅቡቅ ይኸይድ ከም ዘሎ እኳ እንተ ነገር እንተጠቐሰ ፕሬዚደንት ናይ ቻይና ብዝለዓለ ደረጃ ክስራሓሉ ግን ነቲ ዘሎ ፕራክቲካልን ብዝበለፀ ነገር ንክስራሓሉ ክድፋኣሉ ከም ዘሎ ገሊፁ ኣሎ ስለዚ ኣይ ሪሊ ሆፕ ማለት ከምቲ ዝድለ ቅልጣፈ ዘለዎ ስራሕ ንርኢ ኣለና ሞር ክስራሓሉ ድማ ትምኒትና እዩ ንሕና እዚ ግን ካብቶም ካብ ቻይና ዘለዎ ብዝያዳ ብቪድዮ ሳብ ንረኽቦ ሓበሬታ ኤርትራ ምስ ቻይና ዘለዋ ርክብ መሊሳ ብዕምቆት ክስራሓሉ ምዃና ዝገልፅ ሓበሬታ ርኢና ኣለና ኤርትራ ድማ ኤቭሪ ራይት ወይ ዝበለፀ ስትራቴጂ ናታ ምስ ቻይና ኣተኪራ ክሰርሕ ዘለዋ ኣብ ኤክስ ናተይ እውን ፖስት ገይረ ነይረ እዚ ስለዚ ብዙሕ ግዜ ከምዘን ኢንተርናሽናል ሚድያ ክሕግዝ ዝኽእል ኣብ ኤክስ ናተይ ፖስት ይገብር እየ ከምኡ ድማ ናይ እንግሊሽ ኢንተርቪውስ ፕሬዚደንት ኢሳያስ እዩ ካልኦት ንኤርትራ ዝምልከት ዝተገበረ እገዳታት ኣብ ልዕሊ ኤርትራ ዝተገበረ ኣብዚ ድራር ፎር አፍሪካ ዝብል ቻነል ናይ እንግሊሽ ቻነል ጌርና ስለ ዘለና ኣብኡ መዓልታዊ ዘይኮነ ካብ ግዜ ናብ ግዜ ፖስት እናገበርና ንኸይድ ኣለና እዚ እውን ኣካል ናይቲ ሰብ ክፈልጦ ዘለዎ ኢና ንብል ዘለና ኤርትራ ኣብዚ እዋን እዚ ምስ ቻይና ዘለዋ መንገዲ ናታ ኣካይዳ ናታ ብንፁርን ብትክክለኛ መንገድን ክትቅፅል ትደልላ ኤርትራ ድማ ምስ ቻይና ተዘረ ሽርክነት ካብ ልብና ከም ንደልዮን ከም ንፈትዎን ወላ ሓንቲ ዘጠራጥር ነገር የብሉን ቻይና ኣይዲዮሎጂካሊ ነቲ ናይ ኤርትራ መርሕነት ዝቐረበ ብስነ ሓሳብ እውን እንትኾነ ተመሳሳልነት ኣለዎም ቁጠባዊ ስትራቴጂ ናቶም ተመሳሳልነት ኣለዎ ስለዚ ካብ ሰውራ ጀሚሩ ክሳብ ሕጂ ንናይ ቻይና ዘንፀባርቕ ኣካይዳ ስለ ዘለዎም ምስ ቻይና ክግበር ዝኽእል ዝምድና ልዑል ኣገዳስነት ኣለዎ ጥራይ እንታይ እዩ ንቻይና ሞር ክደፍኣ ክትክእል ኣለካ ሞር ፕራክቲካል ዝኾነ ኢንቨስትመንት ንክትገብር ኣብ ኤርትራ ሞር ሓበራዊ ሽርክነት ንክግበር ክትደፍእ ክትክእል ኣለካ ሞር ሎቢ ክትገብር ኣለካ ወይ እውን ክትዕድም ክትክእል ኣለካ ምክንያቱ ቻይና ኢዝ አ ቨሪ ሂውጅ ካንትሪ ደለይታ እዚኦም ብዙሓት እዮም ስለዚ ሞር ዲፕሎማስያዊ ፃዕሪ ከም ዘድሊ እዩ ዝረኣየካ ቻይና ኤርትራ ንቻይና ክትቦ ትኽእል ብዙሕ ነገራት ኣለዋ ካብ ስትራቴጂካዊ ኣቀማምጣናታ ጀሚርካ ስለዚ ከምቲ በዓል ጅቡቲ ኤርትራ ናብ ቻይና ናብ ኤርትራ ንከይተኣትዉ ፀገም ክገብሩ ከም ዝኽእሉ ርግፀኛ ጅቡቲ ዝበሃል ሃገር ኣቃሊልና ንሪኦ ሰባት ክንብሉ ንኽእል ኢና ጅቡቲ ዝበሃል ሃገር ግን ልዕሊ ዓቕሙ ክትሓራረም ዝኽእል ወይ እውን ፅልዋ ክገብር ዝደሊ ሃገር ምዃኑ ምፍላጥ የድሊ እዞ ጅቡቲ እቲ ዝዓበየ ናይ ኣብ ደገ ባሕር ናይ ዝዓበየ ወታደራዊ ቤዝ ናይ ቻይና ካብ ቻይና ወፃኢ ኣብ ጅቡቲ ዘሎ እቲ ኣብ ደገ ባሕር ናቶም ወይ እውን እቲ ወደብ እውን ቻይና ኦፕሬት ትገብሮ ዘላ ስለዚ ቻይና ናብ ኤርትራ ንከይትኸይድ ብዙሕ ፃዕሪ ብዙሕ ተፅዕኖ ክገብር ከም ዝኽእል ርዱ እዩ ኤርትራ ድማ ሞር ኦፖርቹኒቲ ክትፈጥር ክትክእል ኣለዋ ሞር ተኽእሎታት ሞር ሽርክነት ዝኸውን ዕድላት ክትፈጥር ክትክእል ኣለዋ ምክንያቱ ቻይና ኢዝ ቤስት ንኤርትራ ከተርባሓ ትኽእል ኣነ ዝርዳእኒ ራሽያ ፅቡቅ እንድዩ ካልእ ፅቡቅ እንድዩ ግን ናይ ቻይና ዲል እቲ ዝበለፀ ዲል ኮይኑ ዝስምዓኒ ስለዚ ምስ ቻይና ክግበር ዝኽእል ዶክተር ፍቅረ የሱስ እውን ሓንቲ ፅብቕቲ ኣርቲክል ፅሒፉሎ ብዛዕባ እዚ ኣብቲ ናይ ቻይና ሚድያ ፓብሊሽት ኮይና ኣላ ኤርትራያ ምስ ቻይና ክትገብሮ ትኽእል ዝምድና ብዝለዓለ መንገዲ ክስራሓሉ ትምኒተይን ባህገይን እዩ ናይ ሆፕ እዚ ጉዳይ እዚ ኣብ ፅቡቅ ደረጃ በፂሑ ዓበይቲ ሽርክነታት ናይ ቻይና ዓበይቲ ወፍርታት ናይ ቻይና ዓበይቲ ትካላት ናይ ቻይና ኣብ ኤርትራ ኣትዮም ኩሉ ዓይነት ኣስተዋፅኦ ንክገብሩ ክንርኢ ናይ ወትሩ ትምኒተይ እዩ ኣነ እውን ነቲ ጉዕዞ ብቀረባ እየ ዝከታተሎ ዘለኹ ዝኾነ ነገር ከጋጥም ከሎ ኣብዚ ሪፖርት ክገብረልኩም እየ ምስቲ ኩሉ ሃገራት ናይቲ ዞባ ኣብኡ ተራኺቦም ዘለዎ ድማ ምስ ኢትዮጵያ ድዩ ርክብ ክግበር ምስ ሶማልያ ድዩ ርክብ ክግበር ምስ ግብፂ ድዩ ኣብኡ ባይላተራል ሪሌሽንስ እውን ክንርኢ ኢና ስለዚ እቲ ርክባት ድማ ብዙሕ ክካየድ ከም ዝኽእል ትፅቢት ኣለኒ ኣቢ ንባዕሉ ምስ ኤርትራ ዕረቑኑ ይብል ከም ዘሎ እዩ ዝንገር እሱ እውን መወዳእታ እቲ ክብሎ ዝደሊ ከም ወትሩ ንኤርትራ ዘገድስ ዘበለ ሓበሬታ ናብዚ ቻነል ከምፃልኩም ክፍትን እየ ብዓለም ደረጃ ፅልዋ ምስቲ ሕብረተሰብና ምስ ኣካይዳና ዘለዎ ከነቕርብ ክንፍትን ኢና ላይክ ምግባር ሰፖርት ምግባር ኮሜንት ምግዳፍ ደገፍ ናትኩም ከም ወትሩ እናሓተትና ናይ ሎማ ርስታብ እዚ ክንወዲና ኣብ ካልእ ክሳብ ንራኸብ ድሓን ኩኑ ነብዚያ ጥዕምቲ ደርፊ ገትፈኩም عند بوي سيفتو وداس الهوايا يحكوا في